ከመይ ቀኒኹም? ከመይ ኣርፊድኩም? ዝኸበርኩም ተዓዘብቲ፣ ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ዝሓለፈ ሰሙን ኣብ ሩዋንዳ ኣብ ዝተኻየደ ናይ 2.1 መዐቀኒ ዘለዎ ቱር ሩዋንዳ ዓብዪ ዓወት ሒዛ ከም ዝተመልሰት ኣብ ዜና ተኸታቲልኩም ኣለኹም። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ መርሃዊ ቅዱስ ድማ ተዓዋቲ እቲ ዙር ብምዃን ዓቢ ዓወት ንክለቡ ኣስታና ኣግዚሙ እዩ። ናይ ሎሚ ኩርናዕ ዘተና ኣብዚ ኣርእስቲ እዚ ዘተኮረ ክኸውን እዩ። ዕዱማትና ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኮይኑ ኣብቲ ውድድር ዝተጓዕዘ ኣሰልጣኒ ሙሴ ኣስሄል፣ ከምኡውን ናይዚ ውድድር እዚ ጎብለል ዝኾነ ተቐዳዳማይ መርሃዊ ቅዱስ እዮም። እንቋዕ ደሓን መጻኹም። ጽቡቕ። ምናልባት እዚ ውድድር እዚ ኣብ ዝሓለፈ እዋናት እውን ጥቕስ ጥቕስ ኣቢልናዮ ነርና። ደረጅኡ ካብ 2.2 ናብ 2.1 ካብ ዝድይብ ንፈለማ እዋን ኣብ ዝተኻየደሉ፣ ኤርትራ ብውልቅን ብጋንታን እዚ ዓወት እዚ ምምዝጋባ ኣቃሊልካ ዝረአ ኣይኮነን ማለት እዩ። ነዚ ብኸመይ ንምልከቶ ሙሴ? ናይ 2.1 ውድድር ብመርሃዊ ክንዕወተሉ ምኽኣልና እሞ ኸዓ ኣብ ቀዳማይ መድረኹ። መጀመርያ ነዚ ዕድል ዝሃብካኒ ክብረኣብ ከመስግነካ እፈቱ። ብምቕጻል ኣቐዲምና ተዘራሪብናሉ ነርና ሓይሊ ናይዚ ውድድር እዚ። ብመለክዒ ክንሪኦ ከለና ናይ 2.1 ውድድር ክኸውን ከሎ፣ ልዕሊ ኩሉ ኣዝዩ ሓያል ዘበሎ ኸዓ እተን ኣብኡ ዝሳተፋ ፕሮ ኮንቲነንታል ቲምስ፣ ከምኡ እውን እቲ ፕሮፋይል ናይቲ ውድድር ኣዝዩ ዓቐብ ቁልቁል ዝበዝሖ ብምዃኑ፣ ልዕሊ ዝኾነ ነገር ኣዝዩ ከቢድ ክገብሮ ይኽእል። ግን ሓፈሻዊ ክትሪኦ ከለኻ ክብደት ናይቲ ውድድር ምስቶም ኣብኡ ተሳተፉ ጋንታታት ኣዛሚድካ ክትሪኦ ከለኻ ኣዝዩ ከቢድ ነይሩ። ጽቡቕ ውድድር ነይሩ ክበሃል ይከኣል። ጽቡቕ። መርሃዊ፣ ቀደም ኣቢልካ ክትሕብረኒ ከም ዝጸናሕካ፣ ኣስታና ኣብ ታሪኻ ንፈለማ እዋን እያ ናብ ኣፍሪቃ መጺኣ ውድድር ኣካይዳ። ስለምንታይ ኣብዚ ዓመት እዚ እሞ ኸዓ ብቱር ሩዋንዳ መሪጻ? እወ፣ ከም ዝበልካዮ ኣስታና ንመጀመርታ ግዜ ኣብ ኣፍሪቃ፣ ኣነ ከማን ናይ መጀመርታ ኣፍሪቃዊ እየ ኣብታ ክለብ ተሳቲፈ። ስለዚ ድርብ ክልተ ነገር ሓድሽ ማለት እዩ። ንመጀመርታ ኣፍሪቃ እውን ኣብ ኣፍሪቃ ክትወዳደርን ልክዕ እቲ ቱር ሩዋንዳ ናብ 2.1 ምስ ዓበየ ኣነ እውን ኣብታ ጋንታ ብሓንሳእ ኢና ዳርጋ ፈሪምና ማለት እዩ። ኩሉ ኣናውንስ ምስ ኮነ ብኣይ ንኽትሳተፍ ኩሉ እቲ ሓበሬታ ተወፂኡ ኣነ ዝረኸብክዎ ማለት እዩ። ቱር ሩዋንዳ ነታ ጋንታ ክመርሓን ንመጀመርታ ኣፍሪቃ እውን። ስለዚ ብኡ መንፅር እውን ዓቢ ፀቕጢ ይገብሩለይ ነይሩ ማለት እዩ። ንመጀመርታ ኣፍሪቃዊት ብኣፍሪቃዊ ክትዕወት ብዙሕ ፅሕፈታት ብዙሕ ተኣሽሙ ነይሩ። ስለዚ ክልተ ሓድሽ ነገር ገይራ ማለት እዩ። ጽቡቕ። ብመንጽር ዝነበረ ተወዳዳርነት ናይቲ ውድድር ዝነበራ ጋንታታት፣ ወላ እኳ ሓንቲ ጥራይ እዘን ፕሮ ቲምስ ትንበር፣ እታ ዓባይ ጋንታ ኣስታና፣ እወ፣ ፕሮ ቲም ሓንቲ ጥራይ ትንበር፣ ካልኦት ኮንቲነንታል ጋንታታት ነይረን እየን፣ ወላ ሃገራውያን ጋንታታት እውን ነይረን እየን። ፕሮ ኮንቲነንታል ጋንታታት ነይረን፣ ሰናፋት ኣይነበራን። ብኸመይ ትገልጽወን ነተን ኣብቲ ውድድር ዝተሳተፋ ጋንታታት ሙሴ? እወ፣ እቲ ሚዛን ናይተን ጋንታታት ክንሪኦ ከለና፣ ናይ በዓል ኣስታና ከም ፕሮ ከም ምዃና መጠን ኣዝያ ሓያል ጋንታ እያ። ውህደት ዘለዋ፣ ኩሉ ነገራታ ናይ ፕሮፌሽናል ጋንታ ከም ምዃና መጠን፣ እተን ካልኦት ኣብኡ ዝተሳተፋ ናይ ኮንቲነንታል ጋንታታት እውን ካብ ሓሙሽተ ዘይውሕዳ ኣዝየን ሓያላት ጋንታታት ነይረን። ጋንታታት ጥራሕ ዋላ እኳ ኣብ ውሽጠን ኣዝዮም ሓያላት ተቐዳደምቲ ዝሓቖፋ ነይረን እየን። ምናልባሽ ኣብ ሃገራውያን ጋንታታት ናይ ሩዋንዳ ከምኡ እውን ሓዳሽ ጋንታ ናይ ሩዋንዳ ኮንቲነንታል ቲም ዝነበረት እውን ክልቲኤን ቀለልቲ ሰናፋት ጋንታታት ኣይነበራን። ሓፈሻዊ ክትሪኤን ከለኻ ኣብቲ ውድድር ዝተሳተፋ ሃገራውያን ጋንታታት ብመለክዒ ክሪኤን ከለኹ ግን ኣዝየን ሓያላት ነቲ ውድድር ብግቡእ ተቐሪበናሉ ዝመጻ እየን ነይረን። ጽቡቕ። መርሃዊ፣ ምናልባት ከምዚ ክንገልጾ ዝጸናሕና፣ ኣስታና ጥራይ እያ ፕሮ ቲም ዝዓበየ መለክዒ ዘለዋ ጋንታ እያ። ሕጂ በቲ ደረጃ ናይተን ጋንታታት እንድሕር ርኢኻ ንኣስታና ክኸብዳ ኣይትጽበን ኢኻ። ማለት ቀሊል ጌርካ ትወስዶ ኢኻ እንድሕር በቲ መለክዒ ርኢኻዮ። ከምኡ ድዩ ጸኒሑ እቲ ውድድር ወላስ ሓያል ብድሆ ረኺብኩም ኢኹም? ሕጂ ልክዕ ንሱ እዩ ኣብ መወዳእታ እቲ 0-0 ከዓ ናባይ ማለት እዩ እቲ ፀቕጢ። ምክንያቱ ክለብ ኣስታና ኣነ ስለ መሪሐያ ዝኸይድ፣ ኩለን ጋንታታት ወይ ናሽናል ቲሚን ገለ ብሓሙሽተ ተቐዳደምቲ እየን ተሳቲፈን። ንሕና ክለብ ኣስታና ብኣርባዕተ ኢና ተሳቲፍና። እታ ብጀካይ ገዲፍካ እታ ዝመፀት ግሩፕ ኣብ ቱር ኮሎምቢያ ትሳተፍ ዝነበረት፣ ስለዚ ሓደ ኣብ ውድድር ወዲቑ፣ ብኣርባዕተ ኢና ተሳቲፍና። እቶም ዝነበሩ እውን ዝነበሩ ብጀካ እቲ ሓደ ኮሎምቢያዊ፣ እቶም ክልተ ካዛኪስታን እቲ ኣነ ዝደልዮ ወይ እቲ ኣነ ከማልኡለይ ዝደልዮ ካብኦም ዝፅበዮ ብልክዕ ኣይነበረን። ስለዚ እቲ ሽም እዩ ላዕሊ ደኣ እምበር እቲ ኳሊቲ ነቶም ተፃወቲ ወይ ተሪኢኻ እቲ ሓደ ሓድሽ ፕሮፌሽናል፣ ብፍላይ ክልቲኦም ሓደሽቲ ፕሮፌሽናል ምስ እቲ ተመክሮ እቲ ገለ ተደሚሩ ኣባይ ይደርብ ነይሩ ጸቕጢ። ስለዚ መን ኣሎ ብጎኒ ኣነ ፈለጠ ወይ መን እታ ስታፍ መፅያ። ስለዚ ብደገ እውን እንታይ ይዝረብ ኣሎ። ስለዚ ቀዳሚ እቲ ቁሩብ እዝታት ንዓና ይኸብደና ነይሩ። ኩሉ እቲ ሓላፍነት ናብ ኣስታና ይወርድ። ምክንያቱ ኣስታና ከም ዝበልካዮ ዓባይ ጋንታ ከም ምዃና ኩላ ነቲ ኣስታና ይጥምት። ስለዚ እዝታትን ካልእን ቁሩብ ዓብዪ ክብደት ነይርዎ፣ ብፍላይ ንዓይ ከም መርሃዊ ክሪኦ ከለኹ። ኣብ መወዳእቱ ግን ኣምላኽ ይመስገን ኩሉ ብሰላም ተወዲኡ ማለት እዩ። እወ፣ ደሓን ጸኒሕና ዳ ክንምለሳ ኢና እምበር፣ ናብ ሃገራዊት ጋንታ ክትጽጋዓሉ እዋናት ነይሩ። ደሓን ቀስ ኢልና ልክዕ፣ ልክዕ። ከነልዕሎ ኢና፣ ደሓን ጸገም ዘለዎ ኣይኮነን። ብሓፈሽኡ ሙሴ፣ እቲ ዝነበረ ብድሆታት ናይቲ ውድድር ማለት እተን ዘለዋ ዓበይቲ ጋንታታት ርኢናየን ኢና። ኣሰላልፋን ኣተሓሕዛን ኣብቲ ውድድር ብኸመይ ዝተወቕረ እዩ ነይሩ? እቲ ኣብቲ ውድድር ዝነበረና ኣሰላልፋ ኣነ ጽቡቕ ነይሩ እየ ክብሎ ዝኽእል፣ ግን ኣብ መዋጥር ዝኣተናሉ እዋን እውን ነይሩ እዩ። ብሰንኪ ውሱን ጌጋታት ናይ ተጻወቲ ምዝንጋዕ ማለት እዩ፣ ኣብ ዘይተደልየ ጻዕርን ኣብ ዘይተደልየ ገልጠምጠምን ዝኣተናሉ ነይሩ እዩ። ግን ብሓፈሻዊ ክትሪኦ ከለኻ እቲ ዝነበረና ገልጠምጠም ካብ ራብዓይ ሓምሻይ መድረኽ ንኔው ዘሎ እንዳበዳህናዮ ብምኻድና ኩሎም ተጻወትና ካብ ጽቡቕ ቁመና ስለ ዝነበሩ እንዳበድህዎ ብምምጽኦም፣ ናብቲ ጽቡቕ ዝኾነ ውጽኢት ከነምርሕ ክኢልና። ሓፈሻዊ ክትሪኦ ከለኻ ግን፣ ንሕና ብዙሕ ደሰክፈና ኣይነበረን። እንታይ እዩ ደሰክፈና ነበረ? ርዱኣት ኣርእስቲ እየን ነይረን። ናይ ኣስታና ተጻወቲ ብፍላይ ከዓ መርሃዊ ከጥቅዕ ከሎ there is something ነይሩ እዩ። ኣብ ሳልሳይ መድረኽ ዘጋጠመና ነገር ነይሩ። ሕጂ እቲ ዓብዪ ብድሆ ዝነበረና ብቐዳማይ ናይ ኣስታና ክኸውን ከሎ፣ ካልኣይ ከዓ ናይ እተን ኮንቲነንታል ቲም ናይ ሩዋንዳን ናይ ሃገራዊት ጋንታ ሩዋንዳን ተሓባቢሮም ዝገብርዎ ዝነበሩ መጥቃዕቲ፣ መልሰ መጥቃዕቲ፣ ዳሕራይ ንሕና እንዳሓየልና ኣብ ዝኸድናሉ እውን፣ ንሕና ኣብ ዝሃደምናሉ እውን ኩለን ኣፍሪቃውያን ሃገራት ዳርጋ ክብል ይኽእል እየ ብጀካ ኣልጄርያ ኣንጻርና እየን ተሰሊፈን። ዓቕሚ ኣለወን ድየ የብለንን በዓል ካሜሮን ብዘየገድስ ኬንያ ግን፣ ዝከኣለን ኣበርክቶ ገይረን እየን ናባና ነታ ናይ ኣንደር 23 ናይ ዓቕበትን ማልያ ብፍላይ ናይ ኣንደር 23 ንኸይትወስድ። ስለዚ ብሓፈሽኡ ብዙሕ ብድሆታት ነይርዎ እዩ። ሕጂ ውህደት ተጻወቲ ኸ ከመይ ነይሩ? ምክንያቱ፣ ከምዚ ዓይነት ውድድራት በዳሂ እዩ። እሞ፣ ወላ ቅድሚ ምኻድና እውን ኣብ ዘቕረብኩልካ ሕቶ መራሒ ሒዝካ ዲኻ ትኸይድ ዘለኻ ወይ ዘውዓለና ኢና ክንርኢ እዩ ነይሩ መልስኻ። እሞ ነዚ ጉዳይ እዚ ብኸመይ ኢኹም ኣመሓዲርኩሞ? ሓደ እቲ ኣብዚ ከየመስገንኮ ክሓልፍ ደይደሊ መኽሰብ ደበሳይ ኣውራ ናይታ ጋንታ ነይሩ፣ ኣብ ምጥርናፍ ነታ ጋንታ ዝተባህሎ ኣብ ምትግባር ማለት እዩ። እቶም ካልኦት ተጻወትቲ እሶም እውን ዝተጸንዐ ኣገባብ ኢና ንኸይድ ነርና። ግን ከምዚ ዝበልኩኻ፣ ሓደ ባህሪ ኣሎ ኣብ ናሽናል ቲም ኤርትራውያን ተጻወትቲ። ኣብቲ ቅድሚት ኩኑ እንተበልካ ኣብቲ መጀመርያ ኣብ ድሕሪት ኣሎ። ነገር ተዛንያ ከለኻ እቲ ኩሉ መጥቃዕትታት ድካየድ። ኣብ ሓደ ስቴጅ ናይ ኣርባዕተ ሰባት ዝርዝር ኣሽማት ኣብ ቅድሚኦም ተጠቂዑ ከሎ ከይዶም እቶም ሰባት። እዚ ዘይጠቅም ዓይነት ጉድለታት፣ ኣብ ደይተደልየ ስራሕ እዩ እቲ ነይሩ። እንተዘይኮይኑ ካብ ራብዓይ ሓምሻይ መድረኽ ዝነበረ ልክዕ በቲ ዝወሃብ ዝነበረ ስልቲ ብተግባር ይትግበር ስለ ዝነበረ እቲ ምውሃድ ካብኡ ንኔው ዘሎ መድረኻት ኣዝዩ ውሁድ ነይሩ ክበሃል ይከኣል እዩ። መርሃዊ፣ ምናልባት ኣስኻ ዝተዓወትካላ መድረኽ ዝተጸንዐት ግድነት፣ እቲ ዝተቐመረ ኣብ ሜዳ ፀወታ ክትግበር ዘለዎ ዓይነት ስልቲ ፀወታ መሪፅኩም ኢኹም ኣብ ዓወት በፂሕኩም እሞ ነታ ዝተጸንዐት ናብ ተግባር ንምውዓል ዝተወስደ ስትራቴጂ፣ ውሳነ፣ ኣተገባብራ ዝሓተቶ ፃዕሪ ከመይ ነይሩ? እወ፣ ማለት፣ ልክዕ እታ ንሳ ናይቲ ቱር ብሓፈሻ ትረአ ኮላ ብርሕቐታ ብኩሉ ዝኸበደት ንሳ እያ ነይራ። ብፍላይ ከዓ ብፍላይ ቀዳሚት መድረኽ፣ ሰለስተ ኤርትራውያን ኣብ ቅድሚ ሄኖክ ብድሕራይ ቢንያም ካብዚኦም ካብ ሰለስቲና ዘይተሓልፍ ዓወት ምስ ወደቕና በቃ ሙሉእ ሙሉእ ነዚኣ ውሳነ ወሲነ ማለት እዩ። ንሽዑ እዩ ዳርጋ እቲ ውሳነ ክሊር እንዳኾነ መፂኡ። ምክንያቱ ብፍላይ ኣብ ካልኣይ መድረኽ ብጫ ማልያ ምስ ኣምጻኹም ብጫ ማልያ ከጥቅዕ ተራእዩ ይፈልጥኒ። ኩሉ ሻዕ ይከላኸል እዩ ኣብ ፕሮፌሽናል ወላ ብዝበዝሐ። እታ መድረኽ ከዓ እቲ ናይ መወዳእታ ዓቐብ ኣብ 188 እዩ። ዝተረፈ 30 ኪሎ ሜትር ቁልቁለትን ጎልጎል ዝዓብለሎን እዩ። ሕጂ እስታት ኣብ ኩሉ ግምት ኣቲኻ ኣብቲ ዓቐብ ማዕረ ክንደይ ጋብ ክገብረሎም ኣለኒ። ገለ እዚ ብኩሉ ዝተጸንዐ እዩ ነይሩ። ኣብ መወዳእታ ግን ማለት ኣነ እቲ ሓላፍነት ድወስዶ ወይ ኣነ እቲ ውሳነ ድውስኖ ግን ብርግጽ ሓደ ካብቲ ንዓይ ቁርብ ዝያዳ ንክውስን ዝገበረኒ እቲ ኩሉ ሰብ ከም ንዓይ ዝርድአኒ ማለት እዩ። ሙሴ ከኣ ኣሎ እዚ ምሳይ። ሰብ ነቲ ርሕቀት እዩ ዝርኢ፣ ነቲ 213 እዩ ዝርሕቕ እምበር እቲ ርሕቀት ዘይኮነ ግን እቲ ብራኸ ኣበይ ነርካ ናበይ ትድይብ እቲ ብራኸ። ስለዚ ኤቭሪ ሲንግል ክላይምብ ዝደየብካ ይድመር እዩ፣ እናተደመረ እናተደመረ ስጋዕ 4000ን ልዕሊ 4000 ዓቐብ ደይብና ማለት እዩ። ልዕሊ ጽፍሒ ባሕሪ። እወ፣ ሕጂ ካብ ዜሮ ኣዝዩ ክሳብ ከቢድ። ኣርባዕተ። ሕጂ ዋላ ትወርድ እኒኻ ናብ ዜሮ፣ ናብ 1002 ትወርድ፣ ናብ 2004 ትድይብ። ሕጂ ዘዝደይብካዮ ይድመር እዩ፣ ዘዝደይብካዮ ይድመር። እዚታት ኣይመስለንን ተቓደምቲ ብርግጽ ዝፈልጥዎ ከምቲ ኣነ ዝረኣኽዎ ማለት እዩ። ኣብቲ ውድድር ዋላ ተፈለጥዎ እውን ናይ 4000 ተጻዋርነት ዘለዎ ተቓዳማይ ኣይመስለንን ብጀካ እቶም ፕሮፌሽናል ማለት እዩ። ስለዚ እዚ ንዓይ ካብቲ ከርብሓኒ ዝኽእል ወይ ከዓ ክውስነሉ ዝገበረኒ እዩ። ስለዚ ነታ ጋንታ 100 ካብ 100 ብፍላይ 70 ኪሎ ሜትር ክተርፎ ከሎ መጥቃዕቲ ጀሚረ። እዚ ክትሓስቦ ከለኻ ዋላ ሕጂ ምልስ ኢልካ ናይ ብሓቂ ከቢድ ስትረስ ኣለዎ። እቲ ዝነበረ ለይቲ ምሻሎ ብክንደይ ተኣሽሙታት ሓላፍነት ቀሊል ኣይኮነን። ግን እታ ጋንታ ነቶም ዝሃደሙ ብሬክ ኣዌይ ልዕሊ 2 ደቂቕ ክትቦም ከም ዘይብላ፣ እቲ ቅድሚ ዘሎ 150 ውድድር እውን ክቕልጥፍ ከም ዘሎ፣ ብብርቱዕ ኣካይዳ ክኸይድ ከም ዘሎ፣ ሰብ ቁርብ ኣብቲ ሊሚት ክበጽሕ ከም ዘለዎ፣ ሕጂ እቲ ልክዕ ተጻዋርነቱ ኣጉዲሉ ከም ዝጸንሕ። ከም ዝጸንሕ። ምኽንያቱ ኣብ 160 መጥቃዕቲ ክገብር ከለኹ ኦልሬዲ እቲ ሰብ ቁርብ ኣብቲ ናቱ ኣብ ድኻም ክጸንሕ ክኽእል ኣለዎ። እዚታትን ካልእን ልክዕ ከምቲ ንደልዮ ተገይሩ ኢለ ክዛረብ ይኽእል እየ። ኣብ መወዳእታ እዩ ቁርብ ነይሩ ከም ተኣሽሙ። ግን ብሓፈሻ ክሪኦ ከለኹ እቲ ኩሉ ኣብ መደብ ዝተሓሰበ ብተግባር ኣተግቢረዮ ናይ ብሓቂ ዓቢ ዓወት ከዓ ነይሩ ማለት እዩ። ጽቡቕ። ሙሴ፣ እዚኣ ኣስታና ካብ ረብሐትላ ኤርትራ ኣበይ ነይራ? ከምዛ ድበላ እዩ። ነዛ ጸወታ እዚኣ ከም ስልቲ ሒዘ ዝኣተኹ ኣነ ዝኾነ ነገር ከይጭነቑ ዝተኸስረ ግዜ ይከሰር ብሓደ ተጠርኒፎም ክወፁ ከም ዘለዎም ጥራሕ። ምኽንያቱ ማዕሪኦም ክትወፅእ ኣይትኽእልን ኢኻ። ብዛዕባ ኣዘራሪብና ነርና ምስ መርሃዊ። ኣብቲ ብራኸቲ ሄኖክ ከማን ናይ ስጉምቲ ሰብ ስለ ዝኾነ እዩ እምበር ልዕሊ ዓቕሚ እዩ ክኸዶ ይክእል እዩ ነቲ ቦታ። እሱ ይኮነን ሓደ ሓደ ሰባት ብኸመይ ዓቕሚ ከይዶም እውን ርኢናዮ ኢና። ካልኣይ ዝኣተወ ነይሩ ደድሕሪኡ ዝመጾ። ብኸመይ ኣገባብ ከይድዎ ኩሉ ሰብ ዝፈልጦ እዩ። ስለዚ ንሕና ሒዝናዮ ዝኣተና ስልቲ ብዝተኻእለ መጠን ክወፁን ክውድእዎን ከም ዘለዎም ጥራይ እዩ። ኣብ ስለ ዝነበረ እቲ ዝመፀ ውፅኢት ዓጊብናሉ። ንሕና ብዙሕ ኣይተሰማዓናን። ማሕልፎ 15 ደቂቕ ኢና ተቐዲምና ጠቕላላ ማለት እዩ። ግን ኣብኡ ክትወፅእ ዋላ እንተፈተንካ እውን እቲ ዓቕሚ ክኸይድ ኣይክእል። ናይ ከምኡ ሰባት ኣይኮንካን። መብዛሕትኦም ተቐዳደምትና ትሕቲ 20 ዓመት እዮም። ካልኣይ እቲ ፕሮፌሽናል ሲስተም እውን ብዙሕ ዝበፅሕዎ ደረጃታት ስለ ዘይብሎም ኣነ ፈሊጠ እሶም ከይፈለጡ ዋላ ሓንቲ ክትገብር ኣይትኽእልን ኢኻ። ዝኾነ ነገር ምግባር ደምፃኣልካ ሳዕቤን ኣለዎ። ካልኣይ መርሃዊ ኣብቲ ዝነበሮ እዋን ልክዕ ከም ዝድበሎ እዩ። መጀመርያ ሊሚት ኣይሓዝዎን። ሃርድ ገይሮም እዮም ስሒቦሞ ን70 80 ኪሎ ሜትር። ኩላ ከምዚኣ ኢላ እያ ተገዲማ ነይራ። ከምቲ ድበሎ እቲ ዘሎ ፓወር ቀኒሱ ንስኻ ርዳእካ ነይሩ ናበይ ገጹ የስ፣ ከይዱ? የስ፣ የስ። እዋ። እስከ ኣብ መጥቃዕቲ ከም ዘሎ ርድኡ። ኣብ ሓደ 18 ኪሎ ሜትር ዝንውሓቱ ነይሩ። ኣብ ሓደ 21 ኪሎ ሜትር ዝንውሓቱ ዓቐብ። ኣብዚ ኖርማል ከውፅኻ ከም ዘይምዃኖም ፍሉጥ እዩ። ከምቲ ድበሎ ቀልጢፉ እዩ መርሃዊ። ግን እቲ ዓቕሚ ስለ ዝነበሮ፣ ብቕዓት ስለ ዝነበሮ ክኸይድ ክኢሉ። ኣብ መጨረሻ ዝገበረ ኣየምፅኣን እምበር ኣብ ቁልቁል እዩ ቆሪፅዎም ከይዱ። ምኽንያቱ ኣብ ዓቐበት ብምንታይ ዘምፅዎ ሓይሊ ብዘየገድስ ክሕዝዎ ፈቲኖም፣ ግን ኣብታ መጨረሻ ክገብር እዩ ብዘይበልዎ ቦታ እዩ ኣጥቂዕዎም ከይዱ። ስለዚ ሓፈሻዊ እቲ ክብደት ናይታ ውድድር ናይታ መዓልቲ እቲኣ ኣዝያ ከባድ እያ ነይራ፣ ነዋሕ እያ ነይራ። ከምታ ዝድለ ኸዓ መርሃዊ ብምዕዋቱ ንሕና ካብ ፈለማ እውን ነዛ መድረክ እዚኣ ኢኻ ተወኪልካላ ነርካ፣ ኣብቲ ቅድሚ እቲ ውድድር ኣብ ንዘራረበሉ ዝነበርና እዋን እውን። እዋ፣ ምኽንያቱ ኣብ ሓፂር እዋን ትገብሮ ልምምድ ንዓኣ ዝፃወር ክትገብር ኣይትኽእልን ኢኻ። ቦታ ከማን የለን። ቦታ ከዓ ኣርባዕተ የብልካን፣ ሻኻ ንዕኡ የለን። ዝግብር። ጎልጎል ጥራሕ ተትኸውን ፅቡቅ እዩ። ኣብኡ ዘሎ ዓቐብ ማእለያ ደይብሉ ዓቐብ እዩ። ዋላ ፐርሰንት ክትሪኦ ከለኻ ኣዝዩ ከቢድ እዩ። ንሕና ዝገበርናያ ልምምድ ሓንቲ እያ ንውሕ ዝበለት። እሳ ግን ኣብ ምንታይ? ኣብ ውሽጢ ሓደ ከምኡ ዓይነት ልምምድ ኣብ ነብስኻ ሰሪፁ ክፀንሕ ክኽእል ኣለዎ። ካልኣይ ከዓ እቲ ዕድመ ተራ ክህልዎ ኣለዎ። ናቱ ትሬኒንግ ጥራሕ ደይኮነ ሓፈሻዊ ኣጠቓቕማ ኣብቲ ቦታ እውን ኣፍልጦ ክህልወካ ክኽእል ኣለዎ። ስለዚ ብስምዒት ጥራሕ ኬድካ ትገብሮ ነገር ስለ ዘየለ እዚኣ ንኸይገብሩ ጥራይ ነይሩ እቲ ምኽሪ ናተይ። ከምዛ ዝበልካያ ግን ካብ መጀመርያኣ ተፈሪሃ ስለ ዝነበረት ብሰላም ክንውድኣ ጥራይ ኢና ንሓስብ ነርና። ጽቡቕ። ውህደቶም ከመይ ነይሩ እቶም ናህና ተቐዳደምቲ? ብጣዕሚ ጽቡቕ ነይሩ። ክሳብ ኣብቲ ሽዑ ዝነበረሉ እዋን፣ ቁሩብ ጋገዩ ዝነበሩ፣ ዳሕራይ ኣብ ተግሳጽ ምስ ኣተና፣ እታ ጋንታ ብምልኣ ማለት እዚ ጌጋታት እንዳተነገርኩም ከምዝን ከምዝን ምስ ተባህለ ነቲ ተግሳጽ፣ ዕርዮም ስለ ዝተረድእዎ ልክዕ ስሙዝ መጺኡ። ብድሕሪኡ ኸዓ እቲ ዝተራእየ ውጽኢት መርሃዊ ኸዓ ብዓብዩ ሪኦ ነይሩ እዩ። መርሃዊ ካብ ካልኣይ መድረኽ ኣትሒዝካ፣ ብጫ ማልያ፣ መሓዝ ጥራይ ዘይኮነ ከምዚ ኣቐድም ኣቢልካ ዝገለጽካዮ እውን፣ ሓላፍነት ንዓኻ ናይ ምሕጋዝ ናይ ምድጋፍ፣ ስራሕ፣ ናይቶም ዝተረፉ ሰለስተ ተቐዳደምቲ እዩ። ካብኦም እውን እቶም ክልተ ዕገብቲ ከም ዘይነበሩ ገሊጽካዮም ኣለኻ እሞ፣ ነይሩ ዶ ኣብ ገለገሊ እዋን ብፍላይ እቲ ፍልልይ ከዓ ምስ ገፍሐ ማለት ናይ ውልቂ ውድድር እውን ካብ ቁፅፅር ወፃኢ ናይ ዋላ ናይ ኤርትራውያን ተቐዳደምቲ ካብ ቁፅፅር ወፃኢ ምስ ኮነ ሓገዝ ነይሩ ዶ ካብ ኤርትራውያን? ማለት ሲ ግድነት ወላ ምብላዕ ምብልዑ ዝባ ዓድና ብላዕ ዓይነት ምሻ ኣሎ ከምኡ ነይሩ ድዩ? እወ፣ ማለት እንታይ እዩ፣ እታ ናሽናል ቲም፣ ብርትዕቲ እያ ነይራ። ክትሪእን ከለኻ ደድላላ ናሽናል ቲም እያ ነይራ። ብፍላይ ድሕሪ እቲ ስቴጅ 3 ኩሉ ሻብ፣ ተወዳዳርነት ናይ ብጫ ማልያ ካልእ መልክዕ እዩ ሒዙ። ምክንያቱ እቶም ካልኣይ፣ ሳልሳይ፣ ራብዓይ እዮም ነታ ብጫ ማልያ ክወስድዋ ዝኽእሉ እምበር ኣነ ስጋዕ ኣብቲ ውድድር ዘለኹ ከቢድ እዩ። 9 ደቂቕ ንዓይ ክበኒ ዝኽእል የለን ወይ 10 ልዕሊዩን ማለት እዩ። ስለዚ እቲ ተወዳዳርነት ካልእ መልክዕ ሒዙ ማለት እዩ። ስለዚ፣ እታ ናሽናል ቲም እውን ናብተን ካልኦት ዝተረፋ ማልያታት እቲ ናይ ዓቐብ፣ ናይ ጋንታ፣ ናይ ሃገር ኩሉ ናብኡ ኸይዳ፣ which means ንዓይ ብኻልእ የርብሓኒ ነይሩ። ካብ ስቴጅ 3 ብድሕሪ ዘሎ ስቴጅ 4 እታ ናሽናል ቲም ናይ ብሓቂ በዳሂትን በርታዒትን እንዳኾነት መፅያ። ኣብ ስቴጅ 5 ኮ ሲራኮ መሊስዋ ነይሩ፣ 5 ደቂቕ ይህብና። which means ሕጂ እቲ ኢንተርናሽናል ቲም ትፃወቶ ነበረት ኣካይዳ እቲ ውድድር ንዓይ እውን እቲ ፀወታ ተበርቲዑ የዋፀኒ ወይ የርባሓኒ እዩ ነይሩ። እታ ናሽናል ቲም ብብርቱዕ ስለ ትኸይድ ነበረት ኣኸሎ ንዓይ ፅቡቕ ይኸይድ ነይሩ። ብፍላይ እታ ናይ ቀዳምያ ቁርብ እታ ንዓይ ሞር ፀቕጢ ዝገበረትለይ፣ ምክንያቱ ናብ 7 ሰከንድ ወሪዱ ነይሩ። ኣብ ውሽጢ 7 ኪሎ ሜትር ወዲቐ፣ ፕላስ፣ ዝነበረ መጥቃዕቲ ንኽሕውስ ቁርብ ባዕለይ ሪስክታት ወስደ ነይረ። ምክንያቱ 5 ደቂቕ ዝያዳ፣ ክንደይ ነይሮም እቶም ግሩፕ ዝሃደሙ ቀዳም? ኣብ ቀዳመይቲ? ቀዳም ምስ ሲራክ ዝሃደሙ ብርክት ዝበሉ እዮም ነይሮም። እዋ፣ 12 ስለዚ ብጫ ማልያ ዝተመንጢለ ነይረ። ደጋ እንታይ ኣብ ሓደጋ ወዲቑ ነይሩ። እዋ፣ ብጫ ማልያ ትሽዓተ ኣብ ሓደጋ ወሪዳ ነይራ። ስለዚ ኣብ ኣድላይ ዝበሃል ቦታ ባዕለይ ይስሕብ፣ ኣብ ኣድላይ ዝበልክዎ ባዕለይ ውሳነታት ውስን ነይረ። ስለዚ ኣብ መወዳእታ እውን 7 ኪሎ ሜትር፣ ኣብ ውሽጢ 10 ገለ መለ ኪሎ ሜትር እቲ ኮሎምቢያዊ ሳልሳይ ደሎ ፈተነ ፈቲኑ ነቲ ናቱ መጥቃዕቲ ደሪበ እውን ከይደ ነይረ። ኣብ ውሽጢ 7 ኪሎ ሜትር ወዲቐ፣ ፕላስ ኣብ ውሽጢ 2 ኪሎ ሜትር ዝኣክል እውን እታ ብሽክለታ ነፊሳ ቀዳምን ሰንበትን ኣብ ቶፕ ፊኒሽ ስለ ዝውዳእ እቲ ናይ 3 ኪሎ ሜትር ዝበሃል ሕጊ ኣይሰርሕን እዩ። ስለዚ እታ ሳይክል እንዳኸትከትኩዋ ብነፋስ ኣትየ ናብቲ ፊኒሽ ላይን። ስለዚ ቀዳም ኣብ ዓብዪ ፀቕጢ ነይረ ወይ ፕሬሸር ነይረ። ፅቡቅ ኣጋጣሚ ግን ሙሴ ኣብ ጎነይ ስለነበረ ወይ እታ ናሽናል ቲም ብምልኣ ምስ ሙሴ ልክዕ ሽዑ መፂኒ ድሃይ ይገብር። ኣብ ፀቕጢ ከም ዘለኹ ፅባሕ ከም ትኸብደኒ ነጊረ እየ። ሙሉእ ሞራል ከዓ ሂበኒ፣ ሙሉእ ሞራልን ተስፋን። ስለዚ ሰንበት ከዓ ልክዕ እቲ ዝበለኒ ብዙሕ ሳፖርት ረኺበ ካብታ ናሽናል ቲም ማለት እዩ። እቲ ውድድር እንድሕር በርቲዑ እሱ እዩ ንዓይ ዓቢ ሓገዝ ማለት እዩ። ስለዚ እታ ሰርኪት ከባድ፣ ሓፃር፣ ፓቨ፣ ቁልቁለት ኩሉ ዘለዋ እዩ። እታ ናሽናል ቲም ከዓ ናይ ብሓቂ፣ ብርትዕቲ ነይራ። ነቲ ውድድር እውን ከም ዝድለ ኣበርቲዓቶ። ስለዚ እቲ ሓገዝ እውን ኣብ ገለ እዋን ብዙሕ ሓገዛት ነይረኒ፣ ብፍላይ ኣብቲ ናይ ሰንበት። ስለዚ ኣብ መወዳእታ እውን ክጥቕልላ ክኢለ። ብኸመይ ኢኹም ትምልከትዎ ነይርኩም ነዚ ናይ መርሃዊ፣ ዘጋጥሞ ዝነበረ ፀቕጥታት? እዋ፣ እቲ፣ ንዓና እቲ ናትና ኣብቲ ካብ ሓምሻይ መድረኽ ፅቡቕ ምምፃእ ዓብዪ መስተርሆት እዩ ገይሩልና። ንመርሃዊ ኩሉ ግዜ ኣብ ዝኾነ ኣኼባና፣ ኢንክሉድ እዩ፣ ብናትና ማለት እዩ። እሱ የለን፣ ግን ኩነታቱ ብቐረባ ኢና ንከታተሎ። ሓደ ሓደ ዝደኸሙ ተቐዳደምቲ ስለ ዝነበሩ፣ ዝኾነ ነገር፣ ንመርሃዊ ዘጋጥሞ እሱ ክሰርሕ ክእል የብሉን፣ በዓል ብጫ ማልያ እዩ ዝብል ግምት ነይሩ። ካልኣይ፣ ልዕሊ ዝኾነ ነገር መርሃዊ ኣዝዩ ብቑዕ ተፃዋታይ ነይሩ፣ ኣብ ኣፉ ኮይኑ እምበር፣ ካብ መጠን ላዕሊ ኣብ ፅቡቕ፣ ቁመና እዩ ነይሩ። ንሕና፣ እታ ማልያ ካብ ዝባኖ ክትከይድ ሕርያና ኣይኮነን፣ ብዝኾነ ተኣምር ማለት እዩ። ምክንያቱ ነቲ ንሕና ደምፃናዮ ዓወት እውን ክብልሎ እዩ። ስለዚ ኣብቲ ናቱ፣ ዓቕሚ እንታይ ንውስኸሉ? ልክዕ ከም ዝበሎ ቁሩብ ተጨኒቑ ነይሩ። ዘጨንቕ ነገር የብሉን። ንሕና እጃ ወዲእና ኢና፣ ተሪፋትና ዘላ እታ ናይ ዓቐብ ምምንጣል ጥራይ። እሳ ኸኣ ብውሱናት ተጻወትቲ እያ ትኸይድ። እቲ ዝተረፈ ግን ዓቕምና ንሕና በቲ ስፖርታዊ መንፈስ ኣበርክቶና ክንገብር ከም ምዃንና ቃል ገይረ ኣጸናኒዐዮ። ሓቂ እዩ፣ ስትረስ ክገብር፣ ምኽንያቱ እቲ ዝነበረ እዋን ክሪቲካል እዩ፣ ማይ ነይሩ፣ ምስ ምውዳቕ ገለመለ 7 ሰከንድ ምእታው ካብዚኣ ንእሽተይ ጋብ ገይሩሉ እንድሕር ኣትዩ፣ ናይ ምውሳድ ተኽእሎ እዩ። እሞ ኸኣ ኣብ መጨረሻ መድረኽ ብጫ ማልያ ክትውሰድ ከባድ እያ። ልዕሊ ዝኾነ ነገር ግን እቶም ኣባላት ሃገራዊት ጋንታ እውን ዝወሰድዎ ተበግሶ ኣብ ሕልንኦም ሒዞሞ ዝኣተዉ ናብቲ ውድድር ዝነኣድ ነይሩ። ጽቡቕ። መርሃዊ፣ ምናልባት ዝበዝሑ ካብዞም ብፍላይ ብዘይካ መኽሰብ ዳርጋ እቶም ዝበዝሑ ተቐዳደምቲ ሲ ኣዝዮም ንኣሽቱ እዮም። ብመንጽር ናትካ ናይ ፕሮፌሽናል ዕድመ ክንሪኦም ከለና ከመይ ሰጒሞም ኣለዉ እዞም መንእሰያት ተቐዳደምትና? በቲ ዘርእይዎ ዘለዉ ብቕዓት ክትሪኦም ከለኻ ብመንጽር እቶም ምሳኻ ኣብ ኣስታና ዘለዉ ተቐዳደምቲ ንባዕሉ። እወ፣ ልክዕ እዞም ዝበልካዮም ብጀካ መኽሰብ ኣውፂኻ፣ ኣነ ፕሮፌሽናል ከለኹስ በዓል ቢንያም ሄኖግ ማውንቴን ባይክ ክጎዩ ነይሮም። ሶ፣ ኩሎም ያዕቆብ፣ ሲራክ። ስለዚ ኣብ ሓፂር ግዜ ምሳይ ኣብ ጎነይ ክወዳደሩ ከለዉ፣ ኣብ እሞ ካብ ከምዚ ዓበይቲ ውድድራት እሞ ከዓ እዚ ብቕዓት እዚ ከርእዩ ከለዉ፣ ናይ ብሓቂ ማራ ቁልጡፍ ዝኾነ ዕቤት ወይ ዓቢ ዝኾነ ፐርፎርማንስ ሒዞም ኣለዉ። ጃስት ታለንትድ እዮም ማለት እዩ። እንታይ እዩ ከዓ ጥራሕ ከም መርሃዊ እቲ ዕድላት ክረኽብዎ ኣለዎም። ኣብ ኤውሮጳ ከይዶም ክወዳደሩ፣ እቲ ናይ ፕሮፌሽናላት፣ እቲ ኣነ ዝረኸብክዎ ትምህርትታት ክረኽቡ ኣለዎም። እምበር እቲ ናቶም ክትሪኦም ከለኻ ናይ ብሓቂ ተፈራሕቲ ኣብቲ ዕድመ እቲ ከምኡ ኣብ ሓፂር ግዜ ከዓ እሞ ከምፅኡ ከለዉ ልክዕ ዝበልኩኻ ተመክሮ ይጎድሎም እዩ። ስለዚ ኣውታቲ ዝበልኩኻ እቲ ነይሩ፣ እቲ ናይ ሳልሰይቲ መድረኽ ከምኡታት ናይ መዓልታዊ መድረኽ ናይ ምውድዳር እሱ ከዓ ምስ ግዜ ዝመፅእ ማለት እዩ፣ ውህሉል እዩ። ምኽንያቱ ኣነ ኦልሬዲ ክንድቲ ኣብ ብሽክለታ ዝፀንሕዋ፣ ኣነ ኣብ ብሽክለታ ፕሮፌሽናል ዓለም ኮይነ ኣሎ ማለት 6 ዓመት ፕሮፌሽናል፣ ንሳቶም ናይ 2 ዓመት 3 ዓመት እዮም ኣብ ብሽክለታ ዓለም እውን እንተኾኑ። ስለዚ እቲ ናቶም ናይ ብሓቂ ኣነ ገሪምኒ ሽዑ ኢኻ ብደገ ክትሪኦን ምሳኻ ነቲ ውድድርን ፊል ክትገብሮን ዘለዎም ብቕዓት ናይ ብሓቂ ገሪምኒ። ኣብ ብጣዕሚ ታለንት እዮም፣ ብጣዕሚ ዓቢ ብቕዓት ኣለዎም። ጃስት ነዚኦም ኤውሮጳ መፂኦም ክወዳደሩ ጥራሕ እዩ ዝምነየሎም። ጽቡቕ። ክቡራት ተኸታተልቲ፣ ሕጂ እቲ ቀዳማይ ክፋል ናይቲ ዘተና ዛዚምና ኣለና። ካብ ሕጂ ጀሚርኩም ብቁፅሪ ቴሌፎናትና 12 24 54 ወይ ድማ 12 24 74 ብምድዋል ንኣሰልጣኒ ሙሴ ኣሴል ከምኡውን ተቐዳዳማይ መርሃዊ ቅዱስ ዘለኩም ሕቶ ይኹን ርእይቶ ብፍላይ ብዛዕባ ቱር ሩዋንዳ ከተቕርቡሎም ትኽእሉ ኢኹም። እቲ መድረኽ ክፉት እዩ። ቁፅሪ ቴሌፎናትና ክደግመልኩም፣ 12 24 54፣ 12 24 74 እዩ ቴሌፎንና። ጽቡቕ፣ ሙሴ፣ ብፍላይ እዞም ተቐዳደምትና ከምዚ መርሃዊ እውን ጥቕስ ዘበሎ እቲ ናይ ኤርትራን ኣፍሪቃን ደረጃ ዳርጋ ዝበፅሕዎ ይመስሉ ማለት እዩ። ሕጂ ብዛዕባ ኣብ ኤርትራ ምውድዳር፣ ኣብ ዙራት ናይ ኣፍሪቃ ምውድዳር ከም ሓደ ረቋሒ ወይ ዝፅበዮም ዘሎ ዘይኮነስ ኪንኡ ክኸዱ ከም ዝኽእሉ ኣርእዮም ኣለዉ እሞ ብኡ መንፅር ምስ ካልኦት ጋንታት ዝነበረ ርክብ ናይ ኣተኩሮ ተቐዳደምትና ከመይ ትምልከቶ ነይርካ? እዋ፣ ነይሩ እዩ። ኣብቶም ንኣሽቱ ተቐዳደምቲ ነይሩ እዩ። ግን ኩሉ ግዜ ምስቶም ዓበይቲ ፕሮፌሽናላት ከም በዓል መርሃዊ ካልኦት ዓበይቲ ተቐዳደምቲ ምስኦም ምዝርራብ እቲ ቀንዲ ወሳኒ እዩ ክብል ይኽእል። ምኽንያቱ ልዕሊ እቶም ኣብዚ ውሽጢ ሃገር ዘለና ኣሰልጠንቲ ንሳቶም እዮም እቲ ኩሉ ነገር ክፈልጥዎ ዝኽእሉ። ግን ሓፈሻዊ ከም ሙሴ ክሪኦ ከለኹ፣ ኣብዚ እዋን እዚ ብሕሪኦም ክኣትዉ ኣለዎም፣ ብናቶም ድሌት ክኣትዉ ኣለዎም በሃላ እየ። ደልዮም ደኣ ጋንታ ክኣትዉ ኣለዎም እምበር ጋንታታት ስለ ዝደልዮም ክኣትዉ የብሎምን በሃላ እየ። ኣብዚ ዝረኣናዮ ዝተፈላለዩ ሓሙሽተ ተፃወትቲ ጥራሕ ኣብዚ ዓመት እዚ የለውን ኣብተን ዝኸድዎን ጋንታታት። ስለዚ እዞም ተፃወትቲ ናትና ሓደ እንተተኻኢሉ ኣብዛ ሃገር ኮንቲነንታል ቲም እንተትምስረታ እቲ ዝዓበየ ረቋሒ ማለት እዩ። እንተዘይኮይኑ ግን እዞም ዘለውና ንፉዓት ተፃወትቲ ኣብተን ንዕኦም ዘድልያ ጋንታታት ምስ ዝኣትዉ ጥራይ እዮም ረብሓኦምን ረብሓ ሃገርን ክወሓስ ትኽእል። እንተዘይኮይኑ ኣብዘን ንሪአን ዘለና ሓደ ሓደ ኮንቲነንታል ቲምስ ሽመን ከየልዓልና ካብዘን ኣብ ውሽጢ ሃገርና ዘለዋ ናይ ዞባ ማእኸል ጋንታታት ብዝኾነ መለክዒ ዘይበልፃ እየን። ስለዚ ዓዲ ጥራይ እዮም ዝቕይሩ ዘለዉ እምበር ዝረኽብዎ ረብሓ ስለ ዘይብሎም፣ ዝረኽብዎ ምዕባለ ስለ ዘይብሎም፣ ብሓገዝ ናይዞም ፕሮፌሽናል ኣሕዋቶም ተሓጊዞም ኣብ ዘርብሖም ጋንታታት እንተኣተው ተመራፂ እዩ። ዝጠመትኦም ጋንታታት ከ ነይረን ዶ? ንባዕላ ኣስታና እንታይ በለት ብዛዕባ ኤርትራውያን ተቐዳደምቲ? ማለት መርሃዊ ጥራይ ትፈልጥ ነይራ። ንመርሃዊ እውን ብዝተፃረየ ምናልባት ቴሌፎን ኣለና እሞ ፀኒሕና ክንምለሶ ንኽእል ኢና። ሃሎ። ሄሎ። መርሓባ፣ ሰምዓካ ኣለኹ። መን ክብል? መርሓባ፣ ኪዳነ እበሃል። ኪዳነ፣ ሕራይ ኪዳነ ቀፅል። ምናልባት ድምፅኻ ክብ ከተብሎ። መርሓባ፣ ካብ እስራኤል እየ ዝብል ዘለኹ። ሕራይ ኪዳነ ካብ እስራኤል ቀፅል። መጀመርያ እንኳዕ ሓጎሰና ናይ መርሃዊ። ፅቡቅ፣ ቀፅል። ኣብታ ናይ መወዳእታ ናይ መርሃዊ ዝነበረላ እቲ ወዲ ጋንቱ ሃዲሙ ነይሩ። ኤርትራውያን ካብታ ብፍላይ ኣብታ 20 ኪሎ ሜትር እቶም ኤርትራውያን ናብ መንጎ ክሳብ ኢሎም። እቲ ወዲ ጋንቱ ውስ ንምንታይ ሃዲሙ? ክሕግዞ ዘይግባእ ወይ ብኮ ተገይሩ መርሃዊ ሽዑስ እንታይ ይኹን? ሃሎ። ሰምዓካ ኣለኹ፣ ኪዳነ፣ ሕቶኻ ተቐቢሉ ኣሎ። መርሃዊ፣ ኣዚና ንምስግን፣ ጸኒሕና ክንምልሰልካ ኢና። ኣዚና ንምስግን ኪዳነ። ካልኣይ ደዋል እንተ ደኣ ኣለና ክንቅበል፣ ደዋል የብልናን መስለኒ። መርሃዊ፣ ናባኻ እያ እታ ሕቶ። እወ፣ ኪዳነ፣ ጽቡቕ ኣሎ። መጀመርታ ነዚ ዕድል ብምሕታትካ ቴንክ ዩ። ልክዕ እቲ በቲ ናይ ዓይኒ ፕሮፌሽናል ተርእይዎ፣ ኩሉ ሻዕ ነቲ ብጫ ማልያ ኢኻ ትሪት ትገብር። ደቂ ጋንታ ኩሎም ዓሲሎም ክኸዱ ኣለዎም። ኣብ ገለ እዋን ግን እቲ ውድድር እቶም ኣርባዕተ ሓሙሽተ ፍልይ ኢልና ንወፃሉ ነይሩ ማለት እዩ። ስለዚ ንታራማየ ካልኣይ ደሎ ማለት እዩ። ናተይ መጥቃዕቲ ምስ ገበረ ታራማየ ክጎዮ ኢሉ፣ ድሓራይ እታ ጋፕ ንተወሰነ እዋን ጸኒሓ፣ ብድሕሪኡ ግን ታራማየ ክሕውሳ ኣይከኣለን። ምኽንያቱ ሽዑ ኣነ ወላ እውን ቀጠልያ መብራህቲ ሂበ ንክኸይድ ነቲ መድረኽ ክዕወት ኣብ መወዳእትኡ እዩ። ናቶም ብቕዓት እውን ፈሊጠ ኣለኹ፣ እቲ ናተይ ካብኦም ውፅእ ከም ድበልኩ። ስለዚ እቲ ብጫ ማልያ ውሑስ እናኾነ ኣብ ዝኸደሉ እዋን እዩ ነቲ ውሳነ ተወሲኑ ማለት እዩ። ጽቡቕ። ምናልባት ምስዚ ናይ ኤርትራውያን ተቐዳደምቲ ኣልዒልናዮ ዝጸናሕና ዛዕባ ብምትእስሳር፣ ኣተኩሮ ጋንታታት ኣብዞም ተቐዳደምቲ እንታይ ዓይነት ነይሩ? እወ፣ ምናልባሽ ኣካይዳ ናይ ኣስታና ጋንታ ናይ መርሃዊ ፕሮፌሽናል ከም ምዃኖም፣ ሽዑ ዳይሬክት ዝኾነ ስጉምቲ ወስዲኦም ኣይብልኒ። ብተመክሮ ዋላ። እተን ካልኦት ጋንታታት ግን ጠሚተን ድሮ ኣብ ምዝራብ ዝኣተዋ ነይረን እየን። ዋላ ዳይሬክት ኤነርጂ ብዛዕባ ያዕቆብ ምስ መኽሰብ ምዝርራባት ክገብሩ ነይሮም። ካልኦት እውን ብደገ ብኢሜይል፣ ኢንተርነት ኣክሰስ ዝራኸቡ ነይሮም። ግን እንታይ ይብል ኣነ ከምዚ እቶም በዓል ሄኖክ፣ በዓል ቢንያም፣ በዓል ሲራክ፣ በዓል ያዕቆብ ኣበይ ጋንታ ክትእትዎም ክትጥንቀቕ እዩ ዘለካ ሕጂ። ምኽንያቱ እዞም ሰባት እዚኣቶም ኣብ ደይ ጠቕማ ጋንታ እንድሕር እቲኻዮም፣ ንኹልና ክሳራ እዩ። ስለዚ ዛስዋየ ልዕልቶም ኣሰልጠንቲ ኸማን ምስቶም ኣሕዋቶም ፕሮፌሽናል ዘለዎም ርክብ ክገብሩ ክኽእሉ ኣለዎም። ክመኻኸሩ ኣለዎም። ክመኻኸሩ፣ ኣብ ምንታይ የድልዮም፣ እንታይ ክገብሩ ድልዮም፣ ምስ መን ተኸዱ ይሕሾም። ግን ከምዚ ኮንቲነንታል፣ ከምዚ ዓቢ ነገር ገይሮም ክወስድዎ ይኽእሉ እዮም፣ ብተመክሮ ማለት እዩ። ግን እተን ንሪአን ዘለና ኮንቲነንታል ስለ ዝኾና፣ ኮንቲነንታል ብኮንቲነንታል እኳ ንምዕባለኦም ደረኽቲ ዝኾና ጋንታታት ንኽኣትዉ ነቶም ዓበይቲ ምስ ዘማኽሩ ዝሓሸ ይብል። ጽቡቕ፣ ምናልባት ቴሌፎን ኣላትና፣ መርሃዊ እዛ ናይ ኣስታና ክንምለሳ ኢና። ሃሎ? ሃሎ፣ ሃሎ። መርሓባ፣ ሰምዓካ ኣለኹ፣ መን ክብል? ሳምሶም እየ፣ ክብረት። ኣይ ሳሚ፣ ከመይ ውዒልካ ሳምሶም? ደሓን ዶ ውዒልኩም? ኣብ መንጎ ልምምድ ኢኻ ዘለኻ፣ ይቕሬታ ሳምሶም። ኣብ መንጎ ልምምድ ኣለኹ። ጽቡቕ፣ ክቡራት ተዓዘብቲ፣ ምናልባት ኣብ ዜና እውን ተኸታቲልኩሞ ትኾኑ፣ ሃገራዊት ጋንታ ቅድድም ብሽክለታ ኤርትራ ዝመጽእ ሰሙን ኣብ ባህር ዳር ኢትዮጵያ ኣብ ዝካየድ ሻምፒዮን ቅድድም ብሽክለታ ኣፍሪቃ ዓመት 2019 ንምድላዋት ኣብ ልምምድ እያ ዘላ። ብክልቲኡ ጾታ ኣብ ናይ ልዕልን ትሕትን 23 ዓመት እያ ክትወዳደር። ብዛዕባ እዛ ሃገራዊት ጋንታ ገለ ሓበሬታ ክህበና ኢና ንሳምሶም፣ ካብ ነዊሕ ናይ ልምምድ ሰዓቱ ኣመንጊና ሕጂ ምሳና ኣሕቢርናዮ ዘለና። ሳምሶም፣ ምድላዋት ከመይ ኣሎ? ከመይ ይኸይድ ኣሎ? ደሓን እዩ፣ ምድላዋት ጀማሚርና ኣለና፣ ገና ኣይተወደእና ኣሎ፣ ግን ኣብ ምዝዛም ገጽና ኢና ማለት እዩ። ጽቡቕ ኣሎ። ጽቡቕ ሳምሶም፣ ምናልባት ናይ ደቂ ተባዕትዮ ኩሉ ግዜ ከም ትሑዝ ኢና ንወስዶ፣ ሓያል ስራሕ ከም ዘድሊ ኣብዚ ናይ ዋንጫ ኣፍሪቃ ሓበሬታ ዝሃበና ነገራት ነይሩ እሞ፣ ኣብ ደቂ ኣንስትዮ ዝስራሕ ዘሎ ፍሉይ ነገር ኣሎ ድዩ? ኣሃ፣ እስከ ድገመለይ። ኣብ ናይ ደቂ ኣንስትዮ እንታይ ትሰርሑ ኣለኹም? ምኽንያቱ ኣብ ዋንጫ ኣፍሪቃ ቁሩብ ጉድል ዝበለ ብቕዓት ካብአን ስለ ዝረኣና። ኣው፣ ኣብዚ ናይ ዋንጫ ኣፍሪቃ ምናልባት ከም ዝረኣናዮ እቲ ውጽኢት ደኺፉ እውን ኣይነበረን፣ ደሓን እዩ፣ ጽቡቕ እዩ ነይሩ፣ ግን ኣብቲ ናይ ከተማ እየን ቁሩብ ክሳብ ገይረን። ኣብዚ ናይ ሕጂ ምናልባት እተን ተጻወትቲ እውን ቁሩብ ለውጥታት ኣሎ፣ ኣብ ሞሳና መጺኣ ኣላ፣ ደሴት እውን ካብቲ ናይ ትሕቲ 20 ካብ ጁኒየር ዝነበረቶ ናብ ኤሊት ኣንደር 20 ሰጊራ ኣላ። ስለዚ ኣብ ተፃወቲ እውን ለውጢ ኣሎ። ስለዚ ብሓፈሻ ምስዚ ኣብ ተፃወቲ ዘሎ ለውጥን እዚ ኣብቲ ዝሓለፈ እውን ከም መዳለዊ ኢሎም ናይ ዞባ ማእኸል ዝገብርዎ ውድድራት ከም መዳለዊ ኮይኑ፣ እዚ ቀፃሊ ናና ተሪፈና ዘለዋ መዓልትታት እውን፣ ምስኡ ኩሉ ነዚ ዝፅበየና ዘሎ ውድድር ተዳሊና ካብቲ ዝነበረ ደረጃ ናይ ደቂ ኣንስትዮ ዝያዳ ክዓቢ እዩ ዝብል እምነት ኣለኒ። ብዝያዳ ግን፣ ምናልባት ዋላ ካብቲ ናይ ዋንጫ ኣፍሪቃ እውን እዚ ናይ ሕጂ ቻምፒዮን ኣፍሪቃ፣ ብዝያዳ ብዝሕ ዝበለ ሃገራት ዋላ ኣብቲ ናይ ኣፍሪቃ ዋንጫ ኣብ ሃገርና ዝተገብረ እውን ዘይመፃ ሃገራት እውን ክመፃ ስለ ዝኽእላ እቲ ሚዛኑ ብዝያዳ እዚ ናይ ሕጂ ዝግበር ኣፍሪካን ዋንጫ ክብድ ዝበለን ሚዛኑ እዝን ዝበለ ስለ ዝኾነ፣ ብመንፅር ናቱ እውን እቲ ፀወታ ሕይል ዝበለ ክኸውን እዩ። ፅቡቕ። ሳምሶም፣ ኣብ መወዳእታ፣ ድሕሪ ኣብ መንጎ ኤርትራን ኢትዮጵያን ዘሎ ናይ ሰላም ሃዋህው ንፈለማ እዋን እዩ ናይ ስፖርት ጉጅለ ናይ ኤርትራ ኣብ ኢትዮጵያ ከይዱ ውድድር ከካይድ እሞ በዚ መንፅር እዚ፣ ትስከምዎ ዘለኹም ሓላፍነትን ኣብ ነቲ ናይ ሰላም ሃዋህው እትፈጥሩሉ ቀመምን ከመይ ክኸውን እዩ ዝብል ገምጋም ኣለካ? እዋ፣ ናይ ብሓቂ ፅቡቕ እቲ ተፈጠረ ሰላም ንኩሉ፣ ናይ ብሓቂ ኣብ ፅቡቕ ሃዋህው ዝርከብ ክልቲኡ ህዝብታት። ንሕና ድማ ብስፖርት ከም ነጥፍ መጠን፣ ልክዕ ንመጀመርያ ግዜ ድማ ኣብዚ ናይ ባህር ዳር ኢትዮጵያ ዝግበር ሻምፒዮንሺፕ፣ ንፈለማ እዋን ኢና ንኸይድ ዘለና ናብ ኢትዮጵያ ማለት እዩ። ስለዚ ልክዕ ከም ልሙድ ማለት እዩ፣ ከምቲ ቅድም ኣብ ዝሓለፈ እዋናት ኣብ ዝተፈላለዩ ሃገራት ሻምፒዮን ኣፍሪቃ ንዕወተሉ፣ ንሕና እውን ነዚ ናይ ኢትዮጵያ ዝግበር ውድድር እውን ከምቲ ናይ ዝሓለፈ ዓመታት ብዝያዳ ከምቲ ናይ ቀደም እውን ከምቲ ልሙድ ምድላዋትና ኣፃፊፍና ንምዕዋት ኢልና ዝያዳ ተቐሪብና ኣለና ማለት እዩ። ፅቡቕ። ሳምሶም ሰሎሙን፣ ኣዝየ ዘመስግን፣ የቐንየልና። ክቡራት ተዓዘብቲ፣ ኣብዚ ኣብ ባህር ዳር ኢትዮጵያ ዝካየድ ሻምፒዮን ቅድድም ብሽክለታ ኣፍሪቃ ዓመት 2019 ዝሳተፉ ተቐዳደምቲ ተመሪፆም ኣለዉ። ኣስማቶም ክሕብረኩም እየ። እዚ ምሳና ዘሎ መርሃዊ ቅዱስ ኣሎ፣ ኣማኑኤል ገብረ እግዚኣብሄር፣ ሄኖክ ሙሉ ብርሃን፣ ቢንያም ግርማይ፣ ሲራክ ተስፎም፣ መክሰብ ደበሳይ፣ ሜሮን ተሾመ፣ ዳንኤል ሃብተ ሚካኤል፣ ሚካኤል ሃብቶም፣ ያዕቆብ ደበሳይ፣ ዳንኤል ተክለ ሃይማኖት፣ እዚኦም 11 እዮም። ካብዚኦም ጎዲሎም ናብ ሸሞንተ ተቐዳደምቲ ሃገራዊት ጋንታ ቅድድም ብሽክለታ ኤርትራ ሒዛ ክትከይድ፣ ካብ ደቂ ኣንስትዮ ደሰት ኪዳነ፣ ሞሳና ደበሳይ፣ ኣድያም ተስፋ ኣለም፣ ዝናብ ፍጹም፣ ትዕግስቲ ገብረ ህይወት፣ ብስራት ገብረ መስቀል። ኣሰልጣኒ ሳምሶም ሰሎሙን እዩ። ኣብ ናይ ትሕቲ 23 ማለት ጁኒየር ማለት ትሕቲ 23 ክብል ከለኹ ትሕቲ 19 ማለት እየ። ኣብ ጁኒየር መትከል ምስጉን፣ ገብረ ህይወት ዮሃንስ፣ መሓሪ ተወልደ፣ ዩኤል ኣስመሮም፣ እዚኦም ኣብ ደቂ ተባዕትዮ እዮም። ካብ ደቂ ኣንስትዮ ድማ ዳናይት ጸጋይ፣ ዳናይት ማሪቆስ፣ ዮርዳኖስ ርእሶም፣ ብርኽቲ ፍስሃየ ብኣሰልጣኒ ዮናስ ዘካርያስ ድማ ተመሪሖም ኣብዚ ውድድር እዚ ክወዳደሩ እዮም ማለት እዩ። ኣብዚ ኣብ ባህር ዳር ዝካየድ ቅድድም ብሽክለታ ናይ ግዜ፣ ናይ ጋንታ፣ ናይ ውልቂ ክህሉ እዩ። ናይ ጽርግያ ውድድራት ድማ ኣብ ኩሉ ክልታት ዕድመ ክካየድ እዩ። በዚ ኣጋጣሚ ድማ ሃገራዊት ጋንታ ቅድድም ብሽክለታ ኤርትራ ዓወት ሒዛትልና ከም እትምለስ ምትእምማንና ንገልጽ። ናብ ዘተና ክንምለስ፣ መርሃዊ፣ ምናልባት ከምዛ ቅድም ኣቢልና ዝገለጽናዮ ኣስታና ንዓኸ ነዊሕ እዋን ተኸታቲላትካ እያ። ናይ ነዊሕ እዋን መጽናዕቲ ኣካይዳ እያ ኣባላ ጌራትካ። እቲ ናይ ፕሮፌሽናል ግዜ እውን ነዊሕ ናቱ ታሪክ ስለ ዘለዎ ማለት እዩ። ሕጂ ኪኖ ግን መርሃዊ ጥራይ ወይ ዳንኤል ወይ ናትናኤል ጥራይ ትፈልጥ ዝነበረት ኣስታና ኣብዚ እዋን እዚ ንኣሽቱ መንእሰያት ኤርትራውያን እውን ይዓብዩ ከም ዘለዉ ተመልኪታ ዶ ትኸውን? ምክንያቱ ሓንቲ ካብ ዓበይቲ ጋንታታት ናይ ዓለም እያ ኣስታና። ኣብኣ ምእታው ኤርትራዊ ምህላው ማለት ካብኡ ዝዓቢ ደረጃ እውን ስለ ዘይብልና እዩ። እዋ፣ እዋ፣ ልክዕ ኩላትና እዛ ኣስታና ንፈልጣ ጋንታ እያ ማለት እዩ። ኣብ ኤርትራውያን ከዓ ፍሉጥ እዩ። ኤርትራውያን ዳዓብለልቲ እንዳመፁ ኮኑ ኣለዉ። ብፍላይ ኣብ ጋቦን ምስ ሰዓረ ቢንያም ግርማይ እቲ ኩሉ ሻዕ ኣብቲ ሜዳ ይከታተልዎ እዮም። ስለዚ እዚ ናይ ሩዋንዳ ከዓ መሊሱ ክድርብ ከሎ፣ ኣብ ዓብዪ ዓበታት ክውስኽ ከሎ ናይ ካሜሮን ተወሲኹ፣ እዚ ናይ ትማሊ ከዓ ርዱእ እዩ። ግን ከምዚ ሙሴ ዝበሎ እዩ፣ ኩሉ ሻዕ እቲ ናይ ፕሮፌሽናል መስርሕ ኣለዎ ማለት እዩ። ብፍላይ ኣብ ናትና እዘን ዓበይቲ ክላስ፣ ካብ ወርሒ 6 እዩ እቲ ዝጅምር እቲ መስርሕ። ዝጅምር እቲ መስርሕ። ስለዚ ንገለ ውድድራት ዕድመ ይህባኻ፣ ኣብኡ ፈተነታት ትገብር፣ ብመንፀርካ ናቲ ድቕፅል ሲዝን ትብል ማለት እዩ። ስለዚ ኣነ ድሕሪ ውድድር ናብዚ ስለ ዝመፃኹ ብድሕረይ እውን ሓድሽ ነገር ክህሉ ይኽእል እዩ። እቲ መስርሕ ግን ከምዚ ሙሴ ዝበሎ እዩ፣ ካብ ወርሒ 6 ኒነ እዩ ድፍለጥ፣ ወይ ኣነ ከዓ ኣብታ ጋንታ ምስ ተመለስኩ እዩ ድፍለጥ። ስለዚ ኣነ ውዳእ ኣቢለ ሰንበት እየ ሶኒ ኦረዲ ኣብ ኤርትራ ነይረ። ብድሕሪ ሓድሽ ነገር ነይሩ ክኸውን ይኽእል እዩ። ውፅኢት እንድሕር ኣሎ ግን ኣተኩሮ ኣሎ። ብርግፅ ኣለዎ ኩሉ ሻዕ። ፅቡቅ። ቴሌፎን ከዓ ክንውስኽ። ሃሎ። ሃሎ። መርሓባ፣ ሰምዓካ ኣለኹ። መን ክብል? ኣኽሊሉ እየ። ኣኽሊሉ ካብ ኣውስትራልያ። ካብ ኣውስትራልያ። ቀፅል ኣኽሊሉ፣ ንሰምዓካ ኣለና። እዋ፣ ከመይ ትኾን? መጀመርያ ንሃገራዊ ኣሰልጣኒ ሙሴ እንኳዕ ሓጎሰካ፣ እንኳዕ ሓጎሰና። ኣሕቢሩ እየ፣ እንኳዕ ሓጎሰና ኣኪለ። እንኳዕ ሓጎሰና ክብል ደሊ። ናተይ ሕቶ እዚኣ ናይ ሙሴ ዝሓተታ፣ ኣጋጣሚ ናይ ኮንቲኔንታል ናይ ክለብ ምግባር ሲ ንመርሃዊ ይኸዱ ሓቲትዎ ነይሩ። ኣብኣ ቁርተ መልሲ ምረኸብና ነርና። ኣነስ ከምኡ እየ ናተይ ዕላማይ ብኮንቲኔንታል በዓል ቴሌ ኣስፔኮ ተጠሚረን ሲ ሓንቲ ክለብ ወፂኣ ሲ ክንሳተፍ ምስ እንተንኽእል ኣብኡታ እንተንሰርሓሉ ፅቡቅ ነይሩ። ሕጂ እሳ እያ ነይራ እሞ ምሳ መርሃ ቅዱስ ቁርተይ መልሲ ኣይሃባን ኣሎ። ቁርተይ ክንሰምዖ ደልና ነርና ከም ዝብል እዚኣ ወደሓንኩም። ፅቡቅ ኣኽሊሉ ካብ ፐርዝ ኣውስትራልያ ስለቲ ኩሉ ግዜ ደው ኢልካ ትህበና ሓበሬታ ጥራይ ዘይኮነ ንኩላህና ጋዜጠኛታት ስፖርት ኩለንትናዊ ኣፍልጦና መታን ክዓቢ ትሰደልና ኩሉ ንዋታዊ ብፍላይ ናይ መፅሓፍቲ ኣበርክቶ በዛ ኣጋጣሚ ዘኪረዮ ከለኹ ኣዝየ ከመስግነካ ፈቱ። የቐኒየልና። ምናልባት ብዛዕባ እዛ ናይ ኮንቲነንታል መርሃዊ ልዕሊ ዓቕምኻ እያ መስለኒ ክትምልሳ ትኽእል ኣይመስለንን። ምክንያቱ ጋንታ ናይ ምፍጣር ነገር ናይ ኤሪተል ናይ ኣስቤኮ ካልእ ብሕጂ ናይ ዝመፃ ጋንታታት ስራሕ እውን ስለ ዝኾነ። ፅቡቅ፣ ቱር ሩዋንዳ ናብ 2.1 ዓብዪ ኣሎ። ንዓና እንታይ ዕዮ ገዛ የሰክመና? ምክንያቱ ድሕሬና ዝተፈጥረ ቱር እዩ ቱር ሩዋንዳ። ኣብ ሩዋንዳ ንባዕሉ ቅድድም ብሽክለታ ከም ማዕረ ኤርትራ ባህሊ እዩ ኢልካ ክትገልፆ ትኽእል ኣይኮነን። ሕጂ 10 ዓመታት ዘይመልአ ዛንታ ዝፈጠረ ዓይነት ዙር እዩ። ስለዚ እንመሃሮ ነገር እንታይ ኣሎ ካብ ሩዋንዳ፣ ካብቲ ቅድድም ብሽክለታ ናይ ሩዋንዳ ሙሴ? ዋ፣ እቲ ርዱእ እዩ። ምክንያቱ እቲ ፍሉይነት ርኢና ኢና። ኣብኡ ሓደ 2.1 ንክትኣትዎ ዘለዎ ከተማልኦ ዝግባአካ ረቋሒታት ብዙሕ እዩ። ስለዚ ኣብቲ ውድድር ከም ዝረኣናዮ እቲ ካብ ምድላዋት ኣትሒዝካ ነቲ ውድድር ሓፈሻዊ ኩሉ ነቲ ውድድር ንምስላጥ ዝነበራ ስፖንሰራት ኣብ ግምት ክትእቱ ከለኻ ክትሪኦ ከለኻ ኣዝዩ ገፊሕ ባጀት ዝሓትት እዩ። ከምዚ ዝረኣናዮ ዋላ ትሕቲ ቅርፁ ክትሪኦ ከለኻ ኩሉ ኮታ ሓደ ዓብዪ ፕሮጀክት እዩ ዝሓትት። ምክንያቱ ርግፅ እዩ ንውሕ ዝበለ ግዜ ጀሚሮም ይኾኑ እዮም እቲ ፕሮሰስ ጃክ ከሎ። ድሕሪ ነዊሕ ዓመታት ግን ተዓዊቶምሉ ገይሮም ኣለዉ ማለት እዩ። ኤርትራ ከዓ ኣነ መኣስ እዩ ብዘየገድስ ብርግፅ ናብ 2.1 ክድይብ ከም ምዃኑ ናይ ግዜ ሕቶ እዩ ድብል እምበር ክንገብሮ ምዃንና ምስቲ ናትና ብቕዓት ብውሽጣዊ ዓቕምና እውን ክንገብሮ ከም ንኽእል እተኣማመን እየ። ስለዚ ዓቢ ረብሓ ከም ዘለዎ እቶም ርኢናዮም ዝመፃና ንዝመልከቶም እንዳዕለልና ናብኡ ክንቅይሮ በብወገንና ኩልና ከይተሓለልና ንሰርሕ ኢና። ብዓብዩ እቲ ኤርትራ ትውንኖ ነገር ካልኦት ሃገራት ዘይውንንኦ ነገራት እንታይ እዩ? እቲ ባህሊ ናይ ቅድድም ብሽክለታ ምህላው እዩ። ምክንያቱ 10 ኪሎ ሜተር ቸርኪቶ ኣብ ትገብረሉ ውድድር 10 ኪሎ ሜተር ብክልቲኡ ወገን 20 ኪሎ ሜተር ይኸውን ኣሎ። ኣብ 20 ኪሎ ሜተር ዝተዘርግሐ ህዝቢ ውድድር ክርእየሉ ዝውዕል ዓይነት ቅድድም ብሽክለታ ኣብ ኣፍሪቃ ጥራይ ዘይኮነ ኣብ ዓለም እውን ዳርጋ መወዳድርቱ እውን ውሑዳት እዮም። ስለዚ እዚ ዓይነት ባህሊ እዚ ተኣምር ክፈጥር ከም ዝኽእል ሲ ፍሉጥ ይመስለኒ። መርሃዊ፣ ናባኻ ክመፅእ ምናልባት እቲ ሩዋንዳ ሓሊፉ ኣሎ፣ ብዓወት ተጀሚሩ ኣሎ፣ 2019 ቀዳመይቲ ውድድር ከያ ናይ 2019። ሕጂ ዝመፅእ ዕዮ ገዛ ናይ ኣስታና እንታይ እዩ? እዋ፣ ሓቂ ሓይሽ እዛ ጋንታ ፅቡቅ ኣጀማምራ ጀሚረ ኣለኹ። ፅቡቅ ዝኾነ ኸ ሬስ ካላንደርስ ኣለኒ። ኣብ ተኺለ ድሕሪ ናይ ኣፍሪካ ቻምፒየን ካታሎኒያ፣ ቱር ኦፍ ቱርኪ፣ ሮማንዲያ ኣሎ። ልክዕ እዛ ጋንታ ከም ዝበልናዮ እዩ ካብተን ዓበይቲ ክላስ ዝኾና እሱ እውን ኣብኡ ምእታው እውን እቲ ደበ ካብታ ጋንታ ክብሪ ቦታ ዓቢ ነገር እዩ። ብፍላይ ካብ እዚ ናይ ሩዋንዳ ኣነ እውን ነቲ ሳ እዚ ወርሒ ክልተ ኣብ ኤውሮጳ ኩሉ ሚድል ኢስት ዋላ ላቲን ኩሉ ኣሜሪካ ዓብላቶ እያ፣ ዓበይቲ ዓወታት እያ ዘላ። ስለዚ ናታ እውን ኣነ ናተይ ዓወት ከመዝግብ ከለኹ ብጣዕሚ እቲ ናተይ ደስ ዝብለኒ ማለት እዩ። ናተይ GC ዋላ እቲ ስቴጅ ክልተ ቪክቶሪ ክርከብ ከሎ ነቲ ናታ ዓወት ከተዓባብዮ ከለኹ እዚ እውን ኣብታ ጋንታ ክህልወኒ ዝኽእል ቦታ ርዱእ እዩ፣ ቀሊል እዩ፣ ፍሉጥ እዩ። ስለዚ እዛ ጋንታ ብኩሉ ኣጀማምራይ ብጣዕሚ ፅቡቅ ኣላ፣ ኣምላኽ ይመስገን። ተሪፉ ዘሎ ኣብ ዓበይቲ ውድድራት ንምዕዋት ጥራሕ እዩ። ወዮ ደኣ ምናልባት ቴሌፎን ክንቅበል ኣብ መወዳእታ ንዓኻ ሓተካ እየ። ሃሎ፣ ቴሌፎን ኣለና? ሄሎ። መርሓባ፣ ስምዓካ ኣለኹ። ሄሎ፣ ዲቦራ በሃል ካብ እምባደሮ እየ። ዲቦራ ካብ እምባደሮ፣ ቀፅሊ። ሕጂ እንታይ ኢለ ክሓትት ደልየ? እሺ። እዚ ናይ ቅድድም ብሽክለታ ኣብ ካልእ ሃገራት ይካየድ ይኸውን፣ ኣብ ካልእ እውን ብቻነል 2 ሲ ብቐጥታ ተተመሓላልፉልና። እዚኣ ንዓያ ማለት እዩ። እዋ። ሃራይ ዲቦራ፣ ኣዚና ንምስግን ስለቲ ሕቶኺ። ንሕና ኩሉ ግዜ ዕላማ ናይ ካልኣይ መስመር ኣገልግሎት ቴሌቪዥን ኤርትራ ህዝቢ ብፍላይ ኣብ ውሽጢ ኤርትራ ዝርከብ ተዓዛቢ ኩሉ ንጥፈታት ኩዕሶ እግሪ ይኹን ኣትሌቲክስ ቅድድም ብሽክለታ ብቐጥታ ምፍናው እቲ ስርሑ። ኩዕሶ እግሪ ንፍኑ ኢና፣ ኣትሌቲክስ እውን ንፍኑ ኢና። ቅድድም ብሽክለታ ስለ ዘይርከብ እዩ መብዛሕትኡ ግዜ እቲ ጸገም። ተረኺቡ ግን ዓበይቲ ውድድራት ኣብ ዝህልወሉ ልክዕ ከምቲ ጂሮ፣ ቱር ደ ፍራንስ፣ ቮልታ ንሕልፎ፣ ነዚ እውን እንድሕር ተረኺቡ ዘይንሕልፈሉ ኣጋጣሚ የለን። ስለቲ ሕቶኺ ምቕራብኪ ግን ኣዚና ንመስግን፣ የቐንየልና። መርሃዊ፣ ምናልባት ናብዛ ኣስታና እየ ክምለስ ደልየ፣ ምክንያቱ ድሕሪ ነዊሕ እዋን ኢና ኣብ ስቱድዮ ንራኸብ ዘለና። ወይ ኣብ ዓድና ኣይተለምደን እምበር፣ ልክዕ ከምዚ ናይ ኩዕሶ እግሪ እቲ ዜናታት ኣሎ፣ ምስ ክስቶ ዘራርብ ኣሎ፣ ገለ። ናህና ቁሩብ ቁጥብ ንብል ኢና ኣብ ከምዝታት። ሃንደበት መርሃዊ ወዲኡ ምስ ተባህለ ጥራይ ኢና ሰሚዕና። ስለምንታይ ኣስታና? ዋ፣ ምርጫታት ነይሩ ድዩ ካልእ? ብርግጽ ኩሉ ሻዕ ምርጫታት ኣሎ። ደሓን እየ ካብቲ ዝሓለፈ ሲዝን ደሓን ዝኾነ ሪዛልትስ ነይርኒ። ልክዕ ኣብ ወርሒ 2 እዩ ምስ ኦማን እቲ ውድድር፣ እቲ ኮሚኒኬሽን ምስ ኣስታና ጀሚሩ። ነዊሕ እውን ጸኒሑ ማለት እዩ። መወዳእቱ ኣብ ወርሒ ቅድሚ ቮልታ ስፓኛ ክውስን ስለ ዘለኒ ናይ መወዳእታ ጸቕጥታት ነይሩ ናይ ካልእ ታሽሙ። ግን ኣስታና ማለት ብሕጽር ዝበለሲ ግራውንድ ቱር ሰለስተ እዩ። ጂሮ፣ ቱር ደ ፍራንስ፣ ቮልታ ዝተዓወተት ወይ ከም በዓል ላንስ ኣርምስትሮንግ፣ ኮንታዶር፣ ኣሩ ኒባሊ ዘለዋ ተጻወትቲ እያ። ስለዚ እቲ ናታ ስልቲ ከዓ ናይ ጅስ እያ፣ እቲ ኦቨርኦል ንብሎ እቲ ምሳይ ድኸይድ ማለት ናይ ዓቐብ እያ። ስለዚ ዳይሜንሽን ዳታ ልክዕ ዓበይቲ ዕድላት ወይ ዓበይቲ ውድድራት ፈጢራትላ እያ። ግን እቲ ንሳ ትኽተሎ ስልቲ ደጋጊመ ገሊጸ እየ። ናይ ዋን ደይ ሬስ ወይ ናይቲ ስፕሪንተር ዝበሃል ስለ ዝኾነት እታ ውደላ ግሩፕ ንዓይ መሃሪት ወይ ንዓይ ኣርባሒት ኣይኮነትን። ኣስታና ማለት እቲ ኣነ ዝኽተሎ ስልቲ ትኸይስ ከም ምዃና መጠን፣ ስለዚ ወላ ሓንቲ ኣስታና ልክዕ እታ ምስ ሰማዕኹ እታ ሽሙ 100 ናብ 100 ናብኣ ኢና ጸቒጥና። ኣብኣ እውን ኣምላኽ መስገን ናይ መወዳእታ ፌርማያ ኣንቢረ ማለት እዩ። ስለዚ ኣስታና ምሕዋስ ማለት ከምዚ ካልእ ኦፕሽን ዘይትደልየሉ እዩ። ስለዚ ኣብ ከለኹ ኣብ ወርሒ 8 ወዲየ ምስታ ጋንታ ማለት እዩ። ኣብቲ ምርጫ በዓል መን ነይረን? እወ፣ ሕጂ እቲ መስርሕ ናይ ፕሮፌሽናል እንታይ እዩ? ማናጀር ኣለኒ። ኩሉ ሻዕ እቲ ማናጀር የምጻልካ፣ እቲ ዘቕርበልካ ፕሮፖዛል ካብ ዝተፈላለየ ጋንታታት የቕርበልካ። ስለዚ ኣብ ገለ እዋን ስካይ እውን ነይራ፣ ማለት ስካይ ነይራ፣ FDJ ነይራ። ስለዚ ትርኢ ኢኻ፣ ግን እቲ ናይ መወዳእታ ኩሉ ሻዕ እዚ መጺ ማለት ብኡ ይውዳእ ማለት ኣይኮነን። ናይ ክልቴኻ ድሌታትካ ክሰማማዕ ክኽእል ኣለዎ። ስለዚ ናይ መወዳእታ እሳ ጸቒጠ ማለት እያ። ኢቨን ካናደል ነይራ፣ እዛ ድራፓክት ካናደል ኤዱኬሽን፣ ናብኣ እውን ዳርጋ ኣብ ገሊኡ እዋን 60 70 ፐርሰንት በጺሐ ነይረ ማለት እዩ። ከይደ ክፍርም ዳርጋ ተቓረብ ኩሉ እዋን ነይሩ። ምክንያቱ ዓበይቲ ጋንታ ተቓለምቲ ሎም ዓመት ኣፈሪማ ነይራ። ስለዚ ግን እቲ ናይ መወዳእታ ናተይ ኮይና ኣስታና ናብ ኣስታና ከይደ ማለት እዩ። ጽቡቕ። ኣብ መወዳእታ ግዜና እውን ኣብ ምዝዛሙ ስለ ዝኾነ ናይ መወዳእታ ሕቶ ክሓተካ መርሃዊ። ኣብዚ እዋን እዚ ፕሮፌሽናል ተቐዳደምትና ቁጽሮም እናጎደለ ይኸይድ ኣሎ። ክንገብሮ ዝግባኣና ጥንቃቐታት እንታይ እዩ? ሕጂ እውን ንኣሽቱ መጹና ኣለዉ። ሞያዊ ምኽርኻ እንታይ እዩ? ማለት ብሓፈሻ ብሽክለታ ተቐይሪ፣ እዚ 3 4 ዓመት ተቐይሪ፣ ምኽንያቱ ናትካ ስራሕ የድሊ እዩ። ኣነ ኦልሬዲ 6 ዓመት ፕሮፌሽናል ኮይነ ኣለኹ። ዓበይቲ ውድድራት እውን ተወዳዲረ ኣለኹ። ግን ኣብ ዳይሜንሽን ዳታ ኮይነ ክርኢ ከለኹን ኣብ ኣስታና ኮይነ ክርኢ ከለኹን ቱር ፍራንስ ክኣቱ ከለኹ ዝኣቱ ወይ ወላ ሓንቲ ሳፕሊመንት ዘይብለይ ዝኣቱ ነይረ። Which means ሕጂ ናትካ ዕዮ ገዛ ጽበየካ እዩ። ኣብ መወዳእታ ትምህርቲ እዩ ማለት እዩ፣ ኤዱኬሽን እዩ። እዞም ሰባት ክመሃሩ፣ ክፈልጡ፣ ከንብቡ ብዙሕ ነገር ኣለዎም። ተጸኒዑ እዩ ማለት እዩ። ኣነ ብዛ ሕጂ ሰዓት ብውልቀይ ዘበልክዎ ጻዕርታት ኣሎ ማለት እዩ፣ ኣብቲ ካብ ብሽክለታ ወጻኢ ኣብቲ ናይ ክልሰ ሓሳብ። ስለዚ እዞም ሰባት ቅድሚ ናብቲ ዓበይቲ ጋንታታት ምኻዶም እውን ኣሎ፣ ክመሃሩ ጥራሕ ደሎ ኣብ መወዳእታ ባክ ተቐይሪ እዩ። እታ ኣነ ዝሓለፍክዋ ሕለፉ ኣይብሎምን እየ፣ ወይ ኣነ ከቢድ ትሬን ከቢድ ጻዕሪ ገይረ እየ ትብሎም ኣይትኽእልን ኢኻ። ምኽንያቱ ሕጂ ኣብዚ ሕጂ ሰዓት ሳይንስ ኮይኑ እዩ። ስለዚ ሓጺር መገዲ እውን ክረኽብዎ ይኽእሉ እዮም። ብፍላይ እቲ ልክዕ ሳይንስ እንድሕር ርኢኻዮ ብዙሕ ብዙሕ ተቐይሩ እዩ። ግሩፕ ከመይ ትኸይድ ኣላ፣ ንኣሽቱ ውልዶታት እዮም ዝወፁ ዘለዉ፣ እቶም ዓበይቲ እንዳተኣለዩ። ስለዚ ኣብ መወዳእታ ኤዱኬሽን ትምህርቲ ወሳኒ ዝኾነሉ ግዜ እዩ። ተስርጹ ኣለኹም ዶ ናብዞም መንእሰያት ሙሴ? ናብቲ ማእከል ትምህርቲ ስልጠና UCI ከድኩም እውን ተማሂርኩም ኢኹም፣ ንስኻ፣ ሳምሶም፣ ዮናስ፣ ኣኽሊሉ? ብትኽክል። እዚ ኩሉ ክብሎ ዝጸንሐ እሱ እዩ። ትማሊ እውን ኣብ ሬድዮ ኖማ ትንክፍ ኣቢለ እየ ነይረ። እዚ ግድን እዞም ኣብ ሃገርና ዘለዉ ተጻወትቲ ከምዚ ዝበሉ ኣብቲ በዓት ትሬኒንግ ጥራይ እዮም ዘለዉ፣ እቲ ዝነበረ ማለት እዩ። ሎሚ ተቐይሩ እዩ ጠቕላላ። ብሓጺር ብዙሕ ነገር ኢኻ ክትረክብ ትኽእል። ስለዚ ንሕና እውን እቶም ዘለና ኣሰልጠንቲ እቲ ንረኽቦም ንመብዛሕቶም ኣብቲ ናሽናል ቲም እዩ። ልክዕ ብኡ መሰረት ኢኻ ትምህሮም ማለት እዩ። ስለዚ እተን ኩለን ጋንታታት ከዓ በዚ ዓይነት መንገዲ ንኽኸዳ በዚ ኣጋጣሚ እዚ ምኽርና ክንልግስ ንፍቱ። ምኽንያቱ ንሕና ምምካር፣ ንሕና ሓበሬታ ምሃብ ንበቆ ነገር የለን ክሳብ ፍቓድ ናይተን ጋንታታት ዝኾነ ማለት እዩ። ጽቡቕ። ሙሴ ኣሴል፣ መርሃዊ ቅዱስ፣ ስለቲ ዝሃብኩምና መብርሂ ኣዝየ የመስግን። ሙሴ፣ ጋንታ ሒዝካ፣ መርሃዊ ድማ ውፅኢት ተሰኪምካ ምስ መጻኻ እንደገና ኣብዚ ክንራኸብ ተስፋ ገብር። ኣዝየ የመስግን። የቐንየልና። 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 ክብረኣብ። ክቡራት ተዓዘብቲ፣ ክትከታተልዎ ዝጸናሕኩም ሰሙናዊ ትሕዝቶ ትንታነ ስፖርት እዩ። ናይ ሎሚ ምስ ኣሰልጣኒ ሙሴ ኣሴል ከምኡውን መርሃዊ ቅዱስ ኢና ዘተ ክንገብር ጸኒሕና። ኣብ ጉዳይ ቱር ሩዋንዳ 2019 ትንታነ ስፖርት ተዛዚሙ ኣሎ። ሰላም።